ነዲኡ ኣሲሮም ወሲዶም ኣብ ናይ ምርምር ቦታ ኣእትዮማ ከለዉ፣ ኣጋጣሚ ንዕኡ ኣብኡ ትወልድ። ንዕኡ ንምክልኻል ኣብ ትገብሮ ብዙሕ ጻዕሪ ድማ ህይወታ ይሓልፍ። እንተኾነ ግን ንሱ ምስ ሰባት ዋላ እኳ ተዓበየ፣ ብሓደ ዝተፈጥረ ኣጋጣሚ ምኽንያት ንዓሌቱ ደጊፉ ኣንጻር ሰባት ይለዓል። ሰላም ጋይስ፣ ሎማዓንቲ ድማ ኩላትና ብንእስነትና ንዝክራ Rise of the Planet of the Apes ዘርእስታ ካብ መጀመርታኣ ክሳብ መወዳእታኣ እንዳመቀረት ትመጽእ ኣዝያ መሳጢት ፊልም እየ ሒዘልኩም መጽየ ዘለኹ። ናብታ ፊልም ከሕልፈኩም። እዛ ፊልም ክትጅምር ከላ ናይ ኣህባይ ጉጅለ ብሰላም ብጫካ እንዳተጓዕዙ ከለዉ፣ እተን ረጋቢት ግን ሃንደበት ክነፍራ ምስ ጀመራ፣ እቲ መራሒኦም ደው ኢሉ ቅንዕ ኢሉ ይርኢ። ሽዑ ንሽዑ ድማ ሃደንቲ ካብቲ ዝነበርዎ ቦታ እንዳወጹ ከሳድድዎም ይጅምሩ። ሓንቲ ህበይ ግን ጎያ ካብኦም ዋላ እኳ ተምለጠት፣ ብተዳልዩ ዝነበረ መጻወድያ ተታሒዛ ኣብ ናይ ሓጺን ጋብያ የእትውዋ። እታ ኣዝያ ዝፈርሐት ህበይ ድማ ነቶም ገዲፋቶም ትኸይድ ዘላ ዓሌታ እንዳረኣየት እንዳረሓቐት ትኸይድ። ድሕሪ ዝተወሰነ ግዜ ድማ ዶክተር ዊል ሮድማንን ሮበርት ፍራንክሊን ዝተባህሉ ሰባት ነታ ኣቐዲማ በቶም ሃደንቲ ዝተታሕዘት ህበይ ሕጂ ብዘውጹላ ስም ብራይት ኣይስ ነቲ ዝሃብዋ ሕቶ ክትምልሶ ብምርኣዮም ኣዝዮም ሕጎሱ። ዊል ድማ እዚ ዝተዓወትሉ ስራሕ ንሓለቕኡ ስቴቨን ጃኮብስ ይሕብሮ። ከምኡ ድማ እዚ ን5 ዓመታት ዝሰርሖ LLZ 112 ቫይረስ ከም ዝተዓወትሉ የረጋግጸሉ። ኣብ ሰባት ንዝግበር ፈተናታት ድማ ፍቓድ ይሓትት። ስለዚ ድማ ስቲቨን ንዊል ንኽፈቕደሉ ነቲ ዝሰርሕዎ ፕሮጀክት ናብቶም ሓለፍቲ ንኸቕርብ ይነግሮ። ዊል ድማ እቲ ኣኼባ ምስ ተዳለወ፣ እታ ህበይ ናይ ሉከስ ሕቶታት ክትምልስ ከም ዝኸኣለት ብምጥቃስ፣ እቲ መጽናዕቶም ከቕርብ ይጅምር። ካብኡ ድማ ኣእምሮኣ ቅልጡፍን በሊሕን ክገብሮ ዝኽእል ናይ ጅን ሕክምና LLZ 12 መድሃኒት ከም ዝሃብዋን፣ እዚ ዝረኸብዎ ነገር ድማ ናይ ኣልዛይመር መድሃኒት ከም ዝኾነ የቕርበሎም። ኣብቲ ናይ ፈተና ቦታ ድማ እቲ ሓላዊ ናብቲ ዝተዳለወ መደብ ንብራይት ኣይስ የዳልዋ። እንተኾነ ግን ሃንደበት ኣዝያ ትሓርቕ። ፍራንክሊን በቲ ትፈትዎ ዝስተ ነገር ከረጋግኣ ዋላ እኳ ተፈተነ፣ ካብቲ ዝነበረቶ ምስ ወጸት ግን ክትርብሽ ትጅምር። ቀጺላ ድማ ናብቲ ተኣሲራትሉ ዝነበረት ገዛ ተመሊሳ ንኽትኣቱ ትፍትን። እንተኾነ ግን ናይ ፍራንክሊን ናይ መደንዘዚ ሽጉጥ ምስ ረኣየት፣ ሽዑ ንሽዑ ካብቲ ቦታ ትሃድም። ዊል ኣብቲ ኣኼባ ናይ LLZ 112 እቲ ሓደ ኣሉታዊ ጎኑ ኣብተን ኣህባይ ኣብ ዓይነን ዘሎ ቀጠልያ ዓይነት ከም ዝኾነ እንዳተዛረበ ከሎ፣ እታ ዝተጨነቐት ብራይት ኣይስ ናብቲ ህንጻ ሴራ ትኣቱ። ከምኡ ድማ ናብቲ ኣኼባ ዝነበሮ ቦታ ብመስኮት ሴራ ብምእታዋ በቶም ሓለውቲ ብጥይት ትህረም። እታ ህበይ እውን ኣብቲ ዝነበረቶ ጠረጴዛ ህይወታ ምስ ሓለፈ፣ ዊልን እቶም ኣብቲ ኣኼባ ዝነበሩ ሰባትን ብተስፋ ምቑራጽ ይርእዩ። ከምኡ ድማ በቲ ዘጋጠመ ነገር ምኽንያት ኩሉ ዝገብርዎ ናይ ፈተነታት ዓይነት ንኽቋረጽ ይሕብር። ፍራንክሊን ደጊሙ ንኽሓስበሉን ከምኡ ድማ እንስሳታት ከም ሰብ ክሓስቡ ከም ዘይክእሉ ይነግሮ። ስቴቨን ግን በቲ ናቱ ንግዲ ጥራይ ዝሓስብ ስለ ዝነበረ ክሰምዖ ኣይከኣለን። ዊል ድማ ናይ LLZ 112 ፍርያቱ ንኽቕጽል ናይ ስቴቨን ሓገዝ ይሓትት። እንተኾነ ግን ስቴቨን ብፍጹም ክቕበሎ ኣይከኣለን። ብዙሕ ከይጸንሐ ድማ ፍራንክሊን ኣብ ናይ ብራይት ኣይስ ዝነበረቶ ገዛ ሓድሽ ዝተወለደ ህበይ ይረክብ። ስለዚ ድማ ነታ ህበይ ኣብ ዘጥቅዑላ ዝነበሩ ግዜ ንሳ ግን ወዳ ትሕሉ ከም ዝነበረት ዊል ይርዳእ። ፍራንክሊን ድማ ነቲ ዝተወለደ ህበይ የረክቦ። እንተኾነ ግን ዊል መጀመርያ ናብ ገዝኡ ንኽወስዶ ፍቓደኛ ኣይኮነን ነይሩ። እንተኾነ ግን ፍራንክሊን ሓደ ተወሳኺ እንስሳ ንጸገም ኣሕሊፎም ንኽህብዎ ፍቓደኛ ስለ ዘይኮነ ንኽሰማማዕ ይሓቶ። በዚ ምኽንያት ድማ ዊል ተጣዒሱ በቲ ዝበሎ ሓሳብ ይሰማማዕ። ናብ ገዛ ምስ ከደ ድማ ዊል ኣቦኡ ቻርለስ ፒያኖ ንኽሃርም ክቃለስ ከሎ ይረኽቦ። ዊል ድማ ነቲ ዘምጽኦ ንእሽተይ ህበይ ነቦኡ የርእዮ። ደሓር ድማ ዊል በቲ ናይቲ ንእሽተይ ህበይ ብኽያት ምኽንያት ካብ ድቃሱ ይትስእ። ነቲ ንእሽተይ ህበይ ሓቒፉ ዝሕጸበሉ ቦታ እንዳዳለወሉ ከሎ፣ ዊል ብዛዕባ እቲ ፕሮጀክት መወዳእትኡ እንታይ ከም ዝኸውን ይጭነቕ። ሃንደበት ግን እቲ ንእሽተይ ህበይ ኣብ ናይ ኢዱ ጻብዕቲ ይሕዞ። እዚ ድማ ንዊል ሕጂ እውን ተስፋ ከም ዘለዎ የእምኖ። ኣብ ዝቕጽል መዓልቲ ድማ እቲ ንእሽተይ ህበይ ካብ ዝውለድ ሓንቲ መዓልቲ ጥራይ ዋላ እኳ ተገበረ፣ ባዕሉ ክምገብ ምስ ረኣይዎ ዊልን ቻርለስን ኣዝዮም ይግረሙ። ዊል ድማ ናብ ዓይኑ ምስ ረኣየ፣ ኣብ ዓይኑ ቀጠልያ ክፋል ከም ዘለዎ የረጋግጽ። ድሕሪ 3 ዓመት ድማ ዊል ነቲ ንእሽተይ ዝነበረ ህበይ ሴዛር ኢሉ ስም የውጽኣሉ። ንዕኡ ድማ ምምሃሩ ይቕጽል። ሴዛር ዋላ እኳ ተኾነ ናይ ሰባት ኣነባብራ ለሚዱ ብበዓል ሞያ ምቁጽጻር ከይተገብረሉ ክንቀሳቐስ ይኽእል። ከምኡ ድማ ዊል ናይ ምንቅስቓስ ቋንቋ የላምዶ። ከምኡ ድማ ሴዛር ናይ ምሕሳብ ብቕዓቱ ልዑል ስለ ዝኾነ ናይ ሉካስ ታወር ሕቶታት ክምልሶ ይጅምር። ከምኡ ድማ እቲ ላዕለዋይ ክፋል ናይቲ ገዛ ናይ ሴዛር ክፍሊ ክኸውን ከሎ፣ ሴዛር እውን ብወገኑ ኩሉ ግዜ በቲ መስኮት ተቐልቂሉ በቲ ቦታ ዝሓልፉ ሰባት ምርኣይ ይፈቱ እዩ ነይሩ። ከምኡ ድማ ዊል ናይ ሴዛር ናይ ምሕሳብ ብቕዓቱ ክመዝን ከሎ ኣብቲ ላዕሊ ገዛ ዓውዓው ይሰምዕ። ቻርልስ ብሓይሊ ካብታ ነርስ እቲ መብራህቲ መንጢሉ ክሰብሮ ከሎ ይረኽቦ። እታ ዝሓረቐት ናይ ቻርልስ ነርስ ድማ ስራሓ ከም ዘቋረጸትን ንቻርልስ ኣብ ናይ ዓበይቲ መንበሪ ቦታ ክወስዶ ከም ዘለዎ ሓሳባ ነጊራቶ ትኸይድ። ዊል ግን ኣቦኡ ናብቲ ቦታ ንኽሰዶ ፍቓደኛ ስለ ዘይኮነ ቁሩብ ናይ LLZ 112 መድሃኒት ከይተረኣየ ይሰርቕ። ሴዛር እንዳረኣዮ ከሎ ድማ ዊል ንቻርልስ እቲ መድሃኒት ይህቦ። ንጽባሒቱ ድማ ዊል ንቻርልስ ጽቡቕ ገይሩ ፒያኖ ክሃርም ከሎ ይሪኦ። ቻርልስ ኣቦኡ ናብ ናይ ቀደም ሓይሉ ተመሊሱ ምስ ረኣየ ድማ ዓይኑ ንብዓት ይቖጽር። ዊል ንቻርልስ ዓይኑ ከመይ ከም ዘሎ ክፍትሾ ከሎ፣ ሲዛር ድማ ኣብቲ ላዕሊ ገዝኡ ኮይኑ ናይቲ ከባቢ ቆልዑ ሳይክል ክዝውሩ ከለዉ ይርኢ። ሳይክል ከመይ ጌርካ ከም ዝዝወር ናይ ምፍላጥ ህርፋን ዘለዎ ሲዛር ድማ በቲ ተኸፊቱ ዝነበረ መስኮት ቀስ ኢሉ ወጺኡ ኣብቶም ናይ ጎረቤቶም ገዛ ሳይክል ይረክብ። ሓንቲ ቆልዓ ድማ ንሲዛር ትረኽቦ እሞ ኣቦኣ ዳግለስ ሃንሲንከር ዝተባህለ ድማ በትሪ ሒዙ ክሰጎ ይጅምር። ሽዑ ንሽዑ ድማ ዌል ይመጽእ እሞ ንሃንሲንከር ደው ኣቢሉ ነቲ ተሃስዩ ዘሎ ሴዛር ሒዝዎ ይኸይድ። ዊል ንሴዛር ሒዙ ናብ ናይ መካነ እንስሳ ሓኪም ናብ ካሮሊን ዝተባህለት ጓል ሒዝዎ ይኸይድ። ኣብ ዝሕከመሉ ዝነበረ ግዜ ድማ ሴዛር ምስ ዊል ብምልክት ክዘራረብ ይጅምር። ካሮሊን ድማ ኣዝያ ተገሪማ ሴዛር ብምልክት እንታይ ይብሎ ከም ዘሎ ትሓቶ። በዚ ምኽንያት ድማ ዊል ከይፈተወ ንድራር ክጋብዛ ከም ዘለዎ ሴዛር ይነግሮ ከም ዘሎ ይገልጸላ። ብዙሕ ከይጸንሑ ድማ ዊልን ካሮሊንን ተላልዮም ናብ ናይ ሴዛር ክፍሊ ሒዝዋ ይኸይድ። ነቲ ገዛ ምስ ረኣየቶ ድማ ጽቡቕ ገይሩ ከም ዘዳለወሉ ብምንጋር ንዊል ተድንቖ። እንተኾነ ግን ሴዛር ምስ ዓበየ ከመይ ከም ዝኸውን ትሓስብ ከም ዘላ ትነግሮ። ካሮሊን ኣህባይ ትፈቱ እያ፣ ግን ኣዝያ ስለ ትፈርሖም። ሴዛር ግን ምስ ዊል እንዳተጻወተ ንሱ ዝሰዓሮም ሲሉ ሓደገኛታት ከም ዘይኮኑን ወላ ሓንቲ ከም ዘይገብሩን የርእያ። ኩሎም ድማ ብሓደ ይስሕቁ እሞ ካሮሊን ካብዚ ገዛ ወጻኢ ናብ ካልእ ቦታ ክወስዶ ከም ዘለዎ ሓሳብ ተቕርበሉ። ካብኡ ንደሓር ድማ ንሴዛር ናብ ሙዩር ዊድስ ዝተባህለ ጫካ ይወስድዎ። ከምኡ ድማ ብነጻነት ኣብቲ ቦታ ንኽዘዋወር ናይ ሴዛር ገመድ ይፈትሓሉ። ሴዛር ኢዱ ናብ ዊል ምስ ኣልዓለ ካሮሊን ፍቓዱ ይሓቶ ከም ዘሎ ትነግሮ። ዊል ከም ዘፍቀደሉ ምስ ኣርኣዮ ሴዛር ናብቲ ልሙዕ ጫካ ብሓጎስ ይኣቱ። ሓደ ዓቢ ገረብ ይረክብ እሞ ናብቲ ላዕሊ ይድይብ። ዊል እውን ብወገኑ ሴዛር ኣብዚ ተፈጥራዊ ቦታ ክዘናጋዕ ምስ ረኣዮ ኣዝዩ ይሕጎስ። ድሕሪ 5 ዓመታት ድማ ሴዛር ነቲ ዊር ዊድስ ዝተባህለ ጫካ ኣዝዩ እንዳፈተዎ ይመጽእ። ናብቲ ነቲ ሙሉእ ከተማ ክርእየሉ ዝኽእል ዓቢ ገረብ ድማ ይድይብ። ዋላ እኳ ሴዛር ካሮሊን ናይ ዊል ኣድህቦ ብምውሳዳ እንተቐንአ፣ ካሮሊንን ዊልን ግን ፍቑራት ይኾኑ። ሲዛር ድማ ካብቲ ዝነበሮ ገረብ ወሪዱ ናብኦም ምስ ከደ ብሓደ ናብ ገዛ እንዳተመለሱ ከለዉ ሓደ ኸልቢ ናብ ሴዛር ዓው ኢሉ ክነብሕ ይጅምር። ብኡ ዝሓረቐ ሴዛር ድማ ነቲ ኸልቢ የፈራርሖ። ነቲ ኩነታት ርእዩ ድማ ሴዛር ንሱ ናይ ገዛ እንስሳ ድዩ ይኮነን ንዊል ይሓቶ። ዊል ድማ ተረጋጊኡ ባዕሉ ዘዕበዮ ከም ኣቦኡ ከም ዝኾነ ይነግሮ። ሴዛር ግን በዚ መልሲ ከም ዘይተሓጎሰ ምስ ረኣየ ዊል ናብ ጄንሲ ይወስዶ እሞ ኣዲኡ ኣብኡ ከም ዝሞተት የርእዮ። ከምኡ ድማ ነዲኡ ነቲ ንቻርልስ ዝሃቦ መድሃኒት ከም መፈተኒ ከም ዝተጠቀሙላን እሳ ድማ ናይቲ መድሃኒት ውጽኢት ንዕኡ ሪሳቱ ከም ዝሞተት ይነግሮ። ዊል ናብቲ ገዛ ከምጽኦ ከሎ ነቲ ዝወረሶ ናይ ኣእምሮ ብቕዓት ከይፈለጠ ንሴዛር ከድሕኖ ጥራይ ኢሉ ናብዚ ገዛ ከም ዘምጽኦ ንካሮሊን ይነግራ። ከምኡ ድማ ዊል እቲ መድሃኒት ዝተንከፎ ናይ ኣእምሮኡ ሴላት ንኸሕውየሉ ኢሉ ከም ዝኾነ ይገልጸላ። እንተኾነ ግን ወላ ሓንቲ ጸገም ዘይብሉ ናይ ሴዛር ኣእምሮ ካብቲ ዝተጸበዮ ንላዕሊ ናይ ምሕሳብ ክእለቱ ይውስኽ እዩ ዘሎ። ካሮሊን ድማ ኣብዚ ውሽጢ ኩሉ ነገራት ሴዛር ኣበይ ከም ዝምደብ ትሓቶ። ዊል ድማ በቲ ዝገበርዎ ምርምር ከም ኣቦኡ ንዝኾኑ ሰባት ከም ዝፍውስን እቲ መድሃኒት ናብ ናይ ቀደም ሓይሎም ከም ዝመልሶም ይገልጸላ። ሴዛር ግን ኣብቲ ላዕሊ ኮይኑ እቲ ናቶም ክርክር ይሰምዕ እዩ ነይሩ። ብዛዕባ ህልውንኡን ማንነቱን ተጨኒቑ ድማ ንገዛእ ርእሱ ኣብ መስትያት ይርኢ። ንጽባሒቱ ቁርሲ እንዳተመገቡ ከለዉ ድማ ሴዛር ክበልዕ ፍቓደኛ ኣይነበረን። ቻርለስ ነቲ ሒዝዎ ዝነበረ ፋርኬታ ገልቢጡ ንኽበልዕ ክጽገም ከሎ ሴዛር ርእዩ ተረዲእዎ ነቲ ፋርኬታ ኣተሓሕዝኡ የመዓራርየሉ። እንተኾነ ግን ሴዛርን ዊልን ናይ ዝተጨነቐ ጠማምታ ይጠማመቱ። ዊል ድማ ደሙ ክምርምር ከሎ ናይ ቻርልስ ደሙ ዝቕይሩ ኣንቲቦዲ ኣካላት ከም ዘመንጨወ ይፈልጥ። እዚ ከምዚ ኢሉ ከሎ ቻርልስ እንዳተጓዕዘ ኸይዱ ናብ ናይ ሃንሲንከር መኪና ብሓጎስ ይኣቱ። ነታ መኪና ይተስኣ፣ እንተኾነ ግን ሽዑ ንሽዑ ምስተን ካልኦት መኪና ይጋጩ። ሃንሲንከር ድማ በዚ ሓሪቑ ነቲ ኸረድኦ ዝጽዕር ዘሎ ቻርልስ ዓው ኢሉ ይዛረቦ። ሴዛር ድማ ኣብቲ ላዕሊ ገዝኡ ኮይኑ ይርእዮም እዩ ነይሩ። እቲ ነገር ምስ ከበደ ድማ ሴዛር ተሃዊኹ ቀልጢፉ ኸይዱ ንሄንሲንከር ኣብ መሬት ኣውዲቑ ይቕጥቅጦ። ሄንሲንከር ድማ ሽዑ ንሽዑ እንዳጎየ ይሃድም። ሴዛር ግን ኣብ ልዕሊኡ ደይቡ ኣዝዩ ስለ ዝሓረቐ ንሃንሲንከር ኣጻብዕቱ ይነኽሶ። ኣብቲ ሽዑ ግዜ ድማ ቻርልስ ንኸቋርጽ ዓው ኢሉ ይዛረቦ እዩ ነይሩ። ሴዛር ከኣ ዝገበሮ ተረዲእዎ ብጣዕሳ ናብ ቻርልስ ከይዱ ይሕቆፎ። እቶም ብኡ ዝፈርሑ ጎረባብቱ ድማ ካብኡ እንዳረሓቑ ይርእይዎ። በዚ ምኽንያት ድማ ሴዛር ካብ ገዝኡ ብመኪና ብጆን ላንግዶን፣ ብወዱ ዶች፣ ከምኡ ድማ ብኻልእ ሓላዊ ብሮድኒ ናብ ዝምራሕ ናይ እንስሳታት መጽንሒ ቦታ ይውሰድ። ዊል ሴዛር ቅድሚ ሕጂ ምስ ካልኦት ኣህባይ ተቐሚጡ ስለ ዘይፈልጥ በዚ ነገር ከም ዝሰግአ ይነግሮ። እንተኾነ ግን ላንግዶን ሴዛር እዚ ቦታ ከም ዝለምዶ ይነግሮ። ሴዛር መጀመርያ ኣብቲ ዓቢ ቦታ ምስ ኣእተውዎ ኣዝዩ ይሕጎስ። እንተኾነ ግን ኣብኡ ከም ዝተርፍ ምስ ፈለጠ ቀልጢፉ ይሓርቕ። ከምኡ ድማ ሴዛር ንዊል ናብ ገዛ ንኽመልሶ ይሓቶ። እንተኾነ ግን ዊል ክገብሮ ዝኽእል ሴዛር ኣብ ቀረባ ግዜ ተመሊሱ ናብ ገዝኡ ከም ዝኸይድ ነጊሩ ተስፋ ክህቦ ጥራይ ነይሩ። ዊል ካብቲ ቦታ ምስ ከደ ሴዛር ካብ ልቡ ሓዚኑ ይነብዕ። ዊልን ካሮሊንን ካብቲ ቦታ ምስ ከዱ ዶች ንሴዛር ናብቶም ኣብ ጭንቀት ዘለዉ ከምኡ ዓይነት ኣህባይ ናብ ዘለውዎ ቦታ ኣብ ሓደ ክፍሊ ይእትዎ። ድሓር ድማ ዊል ካብቲ ተኣሲሩሉ ዘሎ ንሴዛር ብሕጊ ከፍትሖ ዋላ እኳ ተፈተነ ክሰልጦ ኣይከኣለን። ሓሪቑ ድማ ምስታ ጸሓፊት ዓው ኢሉ ክዛረብ ይጅምር። ንሳ ድማ ሕጂ እውን ዓቕሊ ንኽገብርን ንሴዛር ክሳብ ሕጂ ዘየወገድዎ ኸማን ከመስግን ከም ዘለዎ ትነግሮ። ኣብቲ ገዛ ድማ ቻርለስ ሴዛር ብዘይምህላዉ ኣዝዩ ይሓዝን። እንዳተዘራረቡ ከለዉ ድማ ሃንደበት ቻርለስ ደንዚዙ ሱቕ ይብል። ከምኡ ድማ ዊል ካብ ሕጂ ንድሓር እቲ መድሃኒት ኣብ ቻርለስ ወላ ሓንቲ ውጽኢት ከም ዘይብሉን ናይ ኣልዛይመር ሕማሙ ድማ ካብቲ ዝነበሮ ብቕልጡፍ እንዳወሰኸ ከም ዝኸይድ ይፈልጥ። ዊል ድማ ንኽልቲኦም ንሴዛርን ነቦኡን ክስእን ስለ ዘይደለየ ነቲ መድሃኒት ካብቲ ዝነበሮ ብዝበለጸ ንኽበርትዖ ይውስን። ከምኡ ድማ ንስቴቨን ምርምሩ ንኽቕጽል ንኸእምኖ ዊል ኣብ ቻርለስ እቲ ተስፋ ዘለዎ መድሃኒት ከም ዝተጠቀመሉ ይነግሮ። ጽቡቕ ንግዲ ከም ዝኸውን ብምሕሳብ ድማ ምስቲ ቅድሚ ሕጂ ዝነበረ ቫይረስ ብጋዝ ጥራይ ዝፈላለ ናብ LLZ 113 ንኸዕብይዎን ንኽድግፎምን ይሰማማዕ። ኣብቲ ናይ መጽንሒ ቦታ ድማ ንሴዛር የሸግርዎ ስለ ዝነበሩ ንዝበልዕዎ መግቢ ስኮፐስ እንዳመገቦም ከሎ እቲ ሓሪቑ ዘሎ ሴዛር ድማ መሊሱ ናብ ዶች እቲ መግቢ ይድርብየሉ። እሱ ድማ ብርቱዕ ሓይሊ ዘለዎ ቦምባ ከፊቱ ናብኡ እንዳደፍአ ይሳቕዮ። ዶች ምስ ከደ ድማ ሴዛር ኣብቲ ገዛ ዓው ኢሉ ድምፂ ኸስምዕ ይጅምር። ገዝኡ ዝናፈቐ ሴዛር ድማ ከምታ ኣብ ላዕሊ ገዝኡ ዘላ መስኮት ኣብቲ መንደቕ እንዳሰኣለ ኣብ ልዕሊኡ ይድገፍ። ብኻልእ ወገን ኣህባይ ንናይ ዊል ፈተናታት ዝኸውን ይዳሎ። ንናይ መጀመርያ ፈተናኦም ድማ ዊል ከመይ ጌርካ መግቢ ከም ዝሕተት ንዝፈልጥ ንኮባ ይመርጽ። ኣብቲ ናይ መርመራ ግዜ ድማ ኮባ ኣዝዩ ይሓርቕ እሞ ፍራንክሊን ኣብ ገጹ ገይርዎ ዝነበረ ማስክ የውድቐሉ። እዚ ድማ ንLLZ 113 ቫይረስ ከም ዝቃላዕ ይገብሮ። እዚ ከምዚ ኢሉ ከሎ ሴዛር ኣብቲ ናይ መጽንሒ ቦታ ምስቶም ኣብኡ ዘለዉ ከምኡ ዓይነት ኣህባይ ይሕወስ። ናይቶም ኣህባይ መራሒ ዝኾነ ሮኬት ዝተባህለ ድማ ንሴዛር ክዳኑ ቀዲዱ ኣብ መሬት ኣውዲቑ እንዳሃረመ እሱ መራሒ ከም ዝኾነ የርእዮ። ሴዛር ግን ናብቲ ገረብ ይሃድም። ሮኬት ድማ ተኸቲልዎ ብምኻድ ካብቲ ላዕሊ የውድቖ። መሊሱ ሮኬት እንደገና ንዕኡ ቅድሚ ምጥቅዑ ዶች ንኹሎም ብመደንዘዚ ይወግኦም። ኣብቲ ላቦራቶሪ ድማ ስቴቨን ኮባ ናይ ስቴቨን ናይ መወዳእታ ስሙ ክጽሕፍ ምስ ረኣየ ኣዝዩ ይግረም። ኣብ ኮባ ድማ ተወሳኺ ምርመራ እንዳገበሩ ከለዉ ፍራንክሊን ደም ይስዕል። ኣብታ ምሸት ድማ ሞሪስ ዝተባህለ ኣብቲ ዝተኣሰረሉ ኮይኑ ብናይ ምልክት ቋንቋ ንሴዛር ክረዳድኦ ይፍትን። ሴዛር ድማ ብኡ እንዳተገረመ ከሎ ሞሪስ ኣብ ናይ ሰርከስ ትርኢት ከም ዝሰልጠነ ይነግሮ። ናብቲ ላቦራቶሪ ንምውሳድ ድማ ካልእ ከምኦም ዓይነት ህበይ ጎቲቶም ክወስድዎ ከለዉ ይርእዩ። ሞሪስ ድማ ደቂ ሰባት ብኣእምሮኦም በላሕቲ ዝኾኑ ህባይ ስለ ዘይፈትዉ ንሴዛር ንኽጥንቀቕ ይነግሮ። ሓደ መዓልቲ ድማ ዊልን ካሎሪንን ብሓደ ኮይኖም ንሴዛር ክበጽሕዎ ናብቲ ቦታ ምስ መጹ ሴዛር በቶም ሓለውቲ ከም ዝተሃሰየ ይነግሮም። ተሓታቲ መን ከም ዝኾነ ስለ ዝፈለጠ ድማ ዊል ንዶች ናብቲ መንደቕ የጸግዖ። ላንግዶን ግን ናብቲ ቦታ ምስ መጸ ዊል ንሴዛር ደጊሙ ናብ ገዝኡ ንኽወስዶ ይፍትን። እንተኾነ ግን ላንግዶን ናይ ቤት ፍርዲ ትእዛዝ ከም ዘድልዮ የዘክሮ። ሴዛር ድማ ደጊሙ ናብ ገዛ ንኽወስድዎ ይሓቶም። ዊል ግን ብጣዕሳ ሕጂ እውን ግዜኡ ከም ዘይኣኸለን ኣብ መጻኢ ግን ናብ ገዛ ከም ዝወስዶ ቃል ይኣትወሉ። ሴዛር ግን እሶም ድሕሪ ምኻዶም እንዳበኸየ ከም ዝተኸድዐ ይስምዖ። ኣብቲ ንሱ ተኣሲሩሉ ዝነበረ ድማ ሴዛር ኣብቲ ላዕሊ ናይ ዝነበረት ክፍሊ ገዝኡ ከምታ ናይታ መስኮት ቅርጺ ስኢልዎ ዝነበረ ብሕርቃን ይድምስሶ። እቶም ኣህባይ ናብቲ ካንሸሎ ምስ ተፈነዉ ድማ ሴዛር ናብታ ላዕሊ ገረብ ደይቡ ኣብታ ላዕሊ ኮፍ ይብል። ናብቲ መወዳእታ ላዕሊ ዘደይብ ኣስካላስካላን ከምኡ ድማ ባክ ዝተባህለ ብፍልይ ዝበለ በይኑ ዝተኣስረ ካብቲ ዝተኣስሮ ድማ ዘየውፅዎ ዓቢ ጋውና ከም ዘሎ ይርኢ። ካብኡ ድማ ሴዛር ኣብቲ ላዕለዋይ ክፋል ብዝነበረ ቬትሮ ነታ ከተማ ጽቡቕ ገይሩ ይሪኣ። ጸኒሑ ድማ ዶች ናብቲ መንበሪ ናይቶም ኣህባይ ንመሓዙቱ ሒዝዎም ብምምጻእ ናብቲ ተኣሲሮምሉ ዝነበሩ ሓጺን ናይ ኤሌክትሪክ ታይዘር እንዳገበረ ነቶም ኣህባይ ከጨንቖም ይጅምር። ሓደ መሓዝኦም ድማ ናብቶም ኣህባይ ተጸጊዑ እንዳኸደ ከሎ ሴዛር ቀሪቡ ንዕኡ ጎቲቱ ብምሓዝ ካብ ጅብኡ ካራ ይሰርቕ። ኣብታ ምሸት ድማ ሴዛር ነቲ ንሱ ተኣሲሩሉ ዝነበረ በታ ካራ ተጠቂሙ ይኸፍቶ። ሴዛር ድማ ካብቲ ንሱ ተኣሲሩሉ ዝነበረ ክወጽእ ከሎ ሞሪስ ይሪኦ። ሴዛር ግን ነቲ ባክ ተኣሲሩሉ ዝነበረ ማዕጾ ከፊቱ ቀስ ኢሉ የተስኦ። ባክ ድማ እቲ ማዕጾ ተኸፊቱ ከም ዘሎ ቅድሚ ምርኣዩ ካብ ድቃሱ ስለ ዘተስኦ ንሴዛር ክሓርቀሉ ይጅምር። ሴዛር ድማ ምስ ኣረጋግኦ ባክ ናብቲ ደገ ክወጽእ ስለ ዘይደለየ ናብ ድሕሪት ይምለስ። ሃንደበት ግን ባክ ካብቲ ዝነበሮ ገዛ ይወጽእ እሞ ኣብቲ ናቶም ካንሸሎ ብሓጎስ ክጎይን ክገላበጥን ይጅምር። ንሴዛር ድማ ኣብቲ ከባቢኡ እንዳተዘዋወረ ዓው ኢሉ ድምፂ ከስምዕ ይጅምር። ባክ ካብቲ ተኣሲሩሉ ዝነበረ ገዛ ስለ ዘውፅኦ ንሴዛር ብምምስጋን ቅንዕ ኢሉ ይሪኦ። ሴዛር ድማ ቀጺሉ ንሮኬት ካብቲ ተኣሲሩሉ ዝነበረ የውፅኦ እሞ ክልቲኦም ድማ ነንሕድሕዶም ክበኣሱ ጀሚሮም። ሴዛር ኣብ መሬት ኣውዲቑ ይቕጥቅጦ። እንተኾነ ግን ቁሩብ ጸኒሑ የደንግጾ። ሮኬት ድማ ባክ ካብቲ ተኣሲሩሉ ዝነበረ ገዛ ወፂኡ ከም ዘሎ ምስ ረኣየ እቶም ኩሎም ኣህባይ እንዳረኣይዎ ከም ዝተሳዕረ ኣሚኑ በዚ ሓድሽ መራሒኦም ሴዛር ኢዱ ልዒሉ ብኡ ከም ዝምራሕ ይገልጸሉ። ኣብ ሓደ ምሸት ድማ ዊል ንቻርለስ ናይ LLZ 113 ክህቦ ይፍትን። ቻርለስ ግን ብኡ ፍቓደኛ ኣይነበረን። ዊል ድማ ነብኡ ኢዱ ሒዝዎ ኣብኡ ይድቅስ። ዊል ካብ ድቃሱ ምስ ተስአ ግን ቻርለስ ኣቦኡ ህይወቱ ሓሊፉ ይጸንሖ። ድሕሪ ናይ ቀብሪ ስነ ስርዓት ድማ ነቲ ገዛ እንዳለዓለ ከሎ ዊል ናቱን ናይ ሴዛርን ስእሊ ይረክብ። ሓዘኑ ሪኣ ድማ ካሮሊን ገገለ ዘጋጥምዎ ነገራት ክቕበሎም ጥራይ ከም ዘለዎ ትመኽሮ። ብዙሕ ከይጸንሐ ድማ ናይ LLZ 113 መድሃኒት ንኽሸጦ ስቴቭ ብቕልጡፍ ፈተናታት ይገብር ከም ዘሎ ይፈልጥ። ዊል ግን ዘይተፈልጠ ኣሉታዊ ጎንታት ኣብ ሰባት ክኸትል ከም ዝኽእል ብምንጋር የጠንቅቖ። እንተኾነ ግን ስቲቭ ናይ ፈተነ መድሃኒት ነብኡ ሂብዎ ከም ዝነበረ ይዘክሮ። በዚ ጉዳይ ድማ ስቴቨን ዊል ስርሑ ክስእን ከም ዝኽእል የፈራርሖ። በዚ ምኽንያት ድማ ዊል ስርሑ የቋርጽ። እዚ ከምዚ ኢሉ ከሎ ድማ ናይ ፍራንክሊን ኩነታት እንዳኸበደ ስለ ዝመጸ ናቱ ሓገዝ ንኽሓትት ናብ ናይ ዊል ገዛ ይኸይድ። እንተኾነ ግን ኣብቲ ገዛ ወላ ሓደ ሰብ ኣይነበረን። ንሃንሲንከር ድማ ኣብኡ ረኺብዎ ናብኡ ደም ይስዕል። ድሓር ድማ ዊል ሴዛር ንኽፈትሕዎ ንላንግዶር ግቦ ይህቦ። እንተኾነ ግን ናብ ሴዛር ምስ ከደ ሕጂ እውን ሴዛር ሓሪቑ ስለ ዝነበረ ካብኡ ንኽወፅእ ፍቓደኛ ስለ ዘይነበረ ነቲ ማዕጾ ይዓጽዎ። ኣብታ ምሸት ድማ ሴዛር ናይቶም ካልኦት ኣህባይ እምነት ንኽረክብ ሮኬት ንኹሎም ብሽኮት ከም ዘዕድሎም ይገብር። ንጽባሒቱ እቶም ኣህባይ ናብ ካንሸሎ ምስ ወጹ ሞሪስ ንሴዛር ንምንታይ ናይቶም ካልኦት ኣህባይ እምነት ከም ዝደለየ ይሓቶ። ሴዛር ድማ ሓደ በይኑ ዝኾነ ህበይ ድኹም ከም ዝኾነ ግን ኩሎም ብሓደ እንተ ደኣ ኮይኖም ሓያላት ከም ዝኾኑ ይገልጸሉ። እንተኾነ ግን ሞሪስ ኣህባይ በላሕቲ ከም ዘይኮኑ ጥራይ ናቱ ርእይቶ ሂብዎ ይኸይድ። ሴዛር ከኣ በዚ ዝበሎ ነገር እንዳሓሰበ ሮድኒ ነቲ ማዕጾ ንኽኸፍት እቲ ኮድ ክጥውቖ ከሎ ሴዛር ይሪኦ። ምሸት ድማ ነቲ ኮድ ተጠቂሙ ካብቲ ገዛ ይወፅእ። በቲ ላዕሊ ቦሎፎን መውፅኢ ኸፊቱ ድማ ናብ ዊል ይኸይድ። ኣብኡ ድማ ዊልን ካሎሪንን ደቂሶም ከለዉ ሴዛር ናይ LLZ 113 መድሃኒት ረኺቡ ነቶም ኣህባይ ኣእምሮኦም በላሕቲ ከም ዝገብሮም ይርዳእ። ሴዛር ድማ ካብኡ ወሲዱ ናብቲ ናይ ኣህባይ መእሰሪ ቦታ ብምኻድ ናብቶም ኣህባይ ይብትኖ። ነጽባሒቱ ሴዛር ነቶም ኣህባይ ኣብ ዓይኖም ቀጠልያ ሕብሪ ኣለዎም ድዩ የብሎምን ይምርምር። በዚ ድማ ሕጂ ልዑል ናይ ምሕሳብ ብቕዓት ከም ዘለዎም የረጋግጽ። ላንግዶር ድማ እቶም ኣህባይ ብሓደ ተኣኪቦም ደው ኢሎም ከለዉ ይርኢ። እዚ ከምዚ ኢሉ ከሎ ድማ ፍራንክሊን ሞይቱ ይርከብ። ድሓር ድማ ሴዛር ናብቲ መእሰሪኦም ክፍሊ ምምላስ ይኣቢ። ዶች ድማ ናብቲ ቦትኡ ንኽመልሶ ምስኡ ክበኣስ ይጅምር። መሊሱ ኸኣ ንሴዛር ረሳሕ ህበይ ኢሉ ምስ ጸረፎ፣ ሴዛር ብሕርቃን ኣይኮንኩን ብምባል ሃሪሙ ርእሱ የስሕቶ። ቀጺሉ ድማ ነቶም ኩሎም እሱራት ኣህባይ ካብቲ ዝነበርዎ ይፈትሖም። ሮድኒ ድማ ኣብቲ ቦታ ስለ ዝነበረ ከጥቅዕዎ ይጅምሩ። እሱ ግን ክሳብ ሕጂ ወላ ሓንቲ ሃስይዎም ስለ ዘይፈልጥ፣ ሴዛር ንዕኡ ደንጊጽሉ ኣብ ሓደ ክፍሊ እትዩ ይዓጽዎ። ዶች ድማ ካብቲ ርእሱ ስሒትዎ ዝነበረ ተሲኡ ነቲ ቴዘር ይሕዞ። እንተኾነ ግን ሴዛር ማይ ናብኡ ብምድፋእ እቲ ኤሌክትሪክ ተመሊሱ ንዕኡ ሒዝዎ ኣብኡ ይመውት። ኩሎም እቶም ኣህባይ ድማ በቲ ላዕለዋይ ክፋል ቦሎፎን ወጺኦም ብሴዛርን ብባክን ዝምርሑ ኣብ ክልተ ግሩፕ ይኾኑ። ንጽባሒቱ ዊል ናይ ሴዛር ክፍሊ ኣቐድም ኣቢሉ ተኸፊቱ ከም ዝነበረ የስተውዕል። በዚ ምኽንያት ድማ ናብቲ ናይ መንበሪ እንስሳታት ብቴሌፎን ይድውል። እንተኾነ ግን ወላ ሓደ ቴሌፎን ክቕበሎ ኣይከኣለን። ንሱን ካሮሊንን ድማ ናብቲ ናይ መንበሪ ናይቶም ኣህባይ ምስ ከዱ፣ እቲ ቦታ ብትንትን ኢሉ ይጸንሖም። ዝተቐደደ ናይ LLZ 113 መድሃኒት ኣብ ጥቓ ዶች ይረኽቡ። ንሮድኒ ምስ ረኸብዎ ድማ ሴዛር ክዛረብ ከም ዝጀመረ ይነግሮም። በቲ ናይቲ ከተማ መንገዲ ድማ እቶም ኣህባይ በቲ ግራብ ክሓልፉ ምስ ጀመሩ፣ እቶም ኣብኡ ዝነበሩ ሰባት ይስንብዱ። እቶም ብሴዛር ዝምርሑ ግሩፕ ድማ ናብቲ ላቦራቶሪ ይበጽሑ እሞ፣ ንኮባን ነቶም ካልኦት ተኣሲሮም ዝነበሩ ኣህባይ እንዳፈትሑ ነቲ ላቦራቶሪ ከዕንውዎ ይጅምሩ። ስቴቨን ብLLZ 113 መድሃኒት ምኽንያት ፍራንክሊን ከም ዝሞተ ይድወለሉ። ናብቲ ዝተሰባበረ ላቦራቶሪ ምስ ኣተወ ድማ ኩሎም እቶም ኣህባይ ኣብ ላዕሊ ኮይኖም ንዕኡ ክርእይዎ ከለዉ ይርኢ። እንዳጎየየ ወጺኡ ድማ ብሄሊኮፕተር ይሃድም። ኣብ ናይ መካነ እንስሳታት ድማ ነቶም ኣብኡ ዝነበሩ ኣህባይ ሪኦም እንዳተዘናግዑ ከለዉ፣ ባክ ግን ሃንደበት ናብኦም እንዳጎየየ ይመጽእ። እቶም ሰባት ድማ ብፍርሒ ካብቲ ቦታ ክሃድሙ ይጅምሩ። ባክ እቶም ኣህባይ ነቲ ተኸሊሎምሉ ዝነበሩ ሓጺን ምስ ኣፍረሶ፣ እቶም ኣህባይ ካብቲ ተኣሲሮምሉ ዝነበሩ እንዳወጹ፣ ነቲ ዝተሰብረ ሓጺን እንዳሓዙ ከም መሳርያ ይጥቀሙሉ። ኩሎም ተኣኪቦም ድማ ነታ ከተማ ክወርዋ ይጅምሩ። ኣብ መንገዶም ድማ ሓደ ህበይ ብናይ እንስሳታት ተቖጻጸርቲ ይተሓዝ። እንተኾነ ግን ሴዛርን እቶም ካልኦት ኣህባይን ናብታ መኪና እቲ ሒዞሞ ዝነበሩ ሓጺን ከም ኲናት ክስንድውዎ ይጅምሩ። እቲ ሰብ ካብቲ ቦታ ሒዝዎም ቅድሚ ምኻዱ ድማ ነቶም ተኣሲሮም ዝነበሩ ኣህባይ ነጻ የውጽዎም። ቀጺሎም ድማ ኦፊሳትን ናይ ስራሕ ቦታታትን ብትንትን የብልዎ። ናይ ፖላይስ መካይን ምስ መጻ ድማ ሞሪስ ናይ ፋኛትረ መኽደን ሓጺን ደርብዩ፣ ባክ ድማ ሓጻዊን እንዳደርበየ ካብ መንገዶም ደው የብልዎም። ሴዛርን እቶም ናቱ ግሩፕን ድማ ኣብ መኪና ደይቦም ናብቲ ዓቢ ድልድል ኣተኪሮም ይጥምቱ። እተን ኣብቲ ድልድል ብመንገዲ ምትዕጽጻው ምኽንያት እተን መካይን ደው ኢለናሉ ዝነበራ ኩሉ ቦታ ብህባይ ይምላእ። ዊልን ካሮሊንን ድማ ካብ ርሕቀት ይርእይዎም እሞ ናብቲ ጫካ የምርሑ ከም ዘለዉ ይሓስቡ። ብላዕሊ ድማ ስቴቨንን መሳርሕቱን በቲ ድልድል ክጓዓዙ ከለዉ ይርእይዎም። ኣብቲ ናይቲ ድልድል መወዳእታ ድማ ንዕኦም ንምጥቃዕ ብዙሓት ፖላይስ ክጸባበይዎም ይጅምሩ። እንተኾነ ግን ሴዛር ኣብ ቅድሚት ኮይኑ ነቶም ሰባት ስለ ዝረኣዮም፣ ገሊኦም ብላዕሊ ገሊኦም ድማ ብታሕቲ ንኽኸዱ መምርሒ ይህቦም። ካሮሊን ድማ ዊል ካብቶም ፖላይስ ኣምሊጡ መታን ክኸይድ ናይቶም ፖላይስ ኣድህቦ ትወስድ። ዊል ድማ ኣብ መንጎ እቶም ኣህባይን ኣብ መንጎ እቶም ፖላይስን ዝግበር ዘሎ ውግእ እንዳረኣየ ኣዝዩ ይስንብድ። ሴዛር ድማ ንሓደ ፖሊስ ካብቲ ዝነበሮ ከውድቖ ከሎ፣ ባክ ድማ ምስቲ ሓደ ክበኣስ ይጅምር። ባክ ነቲ ሰብ ብኸቢድ ቅድሚ ምህሳዩ፣ ሴዛር ደው ንኸብል ይእዝዞ። ባክ ድማ ተኸቲልዎ ይኸይድ። ሓደ ካብቶም በቲ ላዕሊ ዝኸዱ ዝነበሩ ኣህባይ ድማ ኣብታ ሄሊኮፕተር ብዝነበሩ ሰባት ብጥይት ይህረም። እዚ ድማ ንሞሪስ ኣዝዩ የሕርቖ። በቲ ዝነበረ ብርቱዕ ደበና ድማ እቶም ኣህባይ ኣበይ ከም ዘለዉ እቶም ሰባት ክፈልጡ ኣይከኣሉን። እቶም ገዋኑ ድማ ንሓንቲ ዓባይ መኪና ገልቢጦም ንገዛእ ርእሶም መከላኸሊ የዳልዉ። እቶም ኣብቲ ድልድል ዝነበሩ ኣህባይ ድማ ናብ ቅድሚት እንዳጎየዩ፣ ሴዛር ድማ ነቲ መጥቃዕቲ ይመርሕ። ብላዕሊ ዝነበሩ ኣህባይ ናብ ታሕቲ እንዳዘለሉ ምስቶም ሰባት ክበኣሱ ከለዉ፣ እቶም ብታሕቲ ዝነበሩ ኣህባይ ድማ ናብ ላዕሊ ክድይቡ ይጅምሩ። ብሓደ ኮይኖም ድማ ነቶም ሰባት ኣዝዮም የዳኽምዎም። ዊል ድማ ናብቲ ቦታ ይመጽእ እሞ ንሴዛር ክጽውዖ ይጅምር። ክልቲኦም ድማ እንዳተጠማመቱ ከለዉ፣ እታ ሄሊኮፕተር ናብኡ ብምምጻእ ተኹሲ ትኸፍት። ሴዛር ብጥይት ንኸይህረም ክብል ድማ ባክ ዘሊሉ ናብታ ሄሊኮፕተር ኣትዩ የጥቅዖም። እታ ሄሊኮፕተር ድማ ናብቲ ድልድል ትወድቕ። ሴዛር ድማ ነቲ ዝመውት ዘሎ ባክ ካብታ ሄሊኮፕተር ስሒቡ የውጽኦ። ናይ ሴዛር ኢድ ሒዙ ድማ ባክ ኣብኡ ይመውት። ስቲቨን ድማ ሓገዝ ንኽረክብ ዓው ኢሉ ክዛረብ ይጅምር። እንተኾነ ግን ሴዛር ናብኡ ጥራይ ርእዩ ገዲፍዎ ይኸይድ። ኣብ ክንድኡ ድማ ሽዑ ንሽዑ ኮባ ናብኡ ይመጽእ እሞ ነታ ሄሊኮፕተር ካብቲ ድልድል ደፊኡ የውድቓ። ዊል ድማ ብናይ ፖላይስ መኪና ገይሩ እቶም ኣህባይ ናብቲ ጫካ ምስ ኣተዉ ተኸቲልዎም ይኸይድ። ናብቲ ጫካ ድማ ንሴዛር እንዳጸውዐ ይኣቱ። እንተኾነ ግን ኮባ ካብቲ ዝነበሮ ዘሊሉ ወሪዱ ከጥቅዖ ይጅምር። ሴዛር ግን ቀልጢፉ ናብቲ ቦታ ይመጽእ እሞ ንኮባ ካብቲ ቦታ ከም ዝኸይድ ይገብሮ። ዊል ንሴዛር ይቕሬታ ሓቲቱ ናብ ገዛ እንተ ደኣ መጺኡ ከም ዝቕበሎ ቃል ይኣትወሉ። ሴዛር ግን ንዊል ናብኡ ኣቕርብ ኣቢሉ ኣብ እዝኑ ሕጂ ዘለዎ ቦታ ገዝኡ ከም ዝኾነ ይነግሮ። በቲ ኣጋጣሚ ድማ ዊል ሴዛር ክዛረብ ከሎ ምስ ረኣየ ኣዝዩ ይግረም። እንተኾነ ግን በቲ ሓሳቡ ይሰማማዕ። ሴዛር ድማ ነቶም ኣህባይ መራሒኦም ብምዃን ናብቶም ኣህባይ ተመሊሱ ነታ ከተማ ንኽርኢ ናብታ ዓባይ ገረብ ይድይብ። ደሓር ድማ ሄንሲንከር ናብታ ኤርፖርት ይበጽሕ። ኣብቲ ውሽጢ ኤርፖርት ከሎ ግን ካብ ኣፍንጭኡ ደም ክወጽእ ይጅምር። ኣፍንጭኡ ንኸጽሪ ድማ ደው ይብል። ሕጂ ከመይ ዓይነት ቫይረስ ሒዝዎ ከም ዘሎ ከይፈለጠ ድማ ናብቲ ዝኸዶ ዝነበረ ቦታ ድማ ምኻዱ ክቕጽል ከሎ እንዳረኣናዮ ፊልምና ኣብዚ ትውድእ። ክቡራት ተኸታተልቲ፣ እዛ ዘምጻኹልኩም ፊልም ከም ዝፈተኹማ ኣይጠራጠርን እየ። ከምኡ እውን ክነግረኩም ዝደሊ፣ እዛ ፊልም ካልኣይ ክፋል ኣለዋ። ክሰርሓልኩም ትደልዩ እንተ ደኣ ኮይንኩም ኣብ ኮመንት ጸሓፉለይ። ከምኡ ድማ ነዛ ቪድዮ ከም ዝፈተኹማ ላይክ ብምግባር ግለጹልና። ኣብዛ ቻነል መሃርትን ኣዘናጋዕትን ፊልም ሒዝና ስለ ንቐርብ፣ ሓደሽቲ ፊልም ክንሰድድ ከለና ቀልጢፉ መታን ክበጽሓኩም ሳብስክራይብ ምግባርን ነታ ናይ ደወል ምልክት ጥውቕ ምባልን ኣይትረስዑ። ርእይቶኹም ኣብ ኮመንት ጸሓፉለይ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።